ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና። ሰዓትና ኣኺሉ ንሎሚ ሰሉስ 29 ጥሪ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ክሳብ ፍጻመ መሰናዶና ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ኣብ ዞባ ዓንሰባ ዋዕላ ምርግጋጽ ኣከባብያዊ ጥዕና ተኻይዱ። ጉጅለ ፓልቶክ EPLF ህግደፍ ቪዥን ሩም 100,000 ዶላር ንማሕበር ሓርበኛታት ስንኩላን ኣበርኪቱ። ኣብ ንኡስ ዞባ ከርከበት ምርጫታት ኣመሓደርቲ ከባቢ ተኻይዱ። ኣሜሪካ ኣብ ልዕሊ ሃገራዊ ኩባንያ ነዳዲ ቨንዙዌላ እገዳ ኣጽኒዓ። ሶርያን ኢራንን ኣብ ሓያሎ መዳያት ዘተኮረ ክልተኣዊ ስምምዓት ከቲመን። ኣብ ኣሜሪካ ኣብ ውሽጢ ርብዒ ዘመን ዝሓየለ ቀዝሒ ተኸሲቱ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ኣገዳስነት ኮም ዝመርሖ ሓበራዊ ጽሬት ኣብ ምውሓስ ጥዕና ዝዘተየ ዋዕላ ብ25 ጥሪ ኣብ ከተማ ከረን ኣካይዱ። ወኪል ኤሪና ሃብተገርግሽ ተስፋማርያም ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብቲ ብሓባር ዝወጠናዮ ብሓባር ክንትግብሮ ኢና ብዝብል ቴማ ዝተቓንዐ ዋዕላ፣ እቲ ጨንፈር ምስ መሻርኽቲ ብምዃን ኣብ ዝሓለፉ 10 ዓመታት ንዝተሰላሰሉ ንጥፈታት ድሕሪ ምግምጋም፣ መርሓ ጎደና ናይቲ ካብ 2019 ክሳብ 2020 ዝትግበር መደባት ሓንጺጹ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ ጽሬት መሰረት ስልጡንን ጥዑይን ሕብረተሰብ ምዃኑ ብምጥቃስ፣ ቀጻልነት ዘለዎ ውሑስ ጥዕና ዝውንን ሕብረተሰብ ንምርግጋጽ፣ ውሑስን ንጹህን ኣከባቢ መሰረታዊ ስለ ዝኾነ፣ ዝጸንሐ ንቕሓት ክብ ንምባል ዝያዳ ክስራሕ ከም ዝግባእ ኣገንዚቡ። ኣብቲ ዋዕላ ኣብ ዞባ ዓንሰባ ካብ ዝርከባ 295 ዓድታት፣ እተን 201 ማለት 68 ሚእታዊት ተጠቃምነት ዓይኒ ምድሪ ብምርግጋጽ ንጹህ ኣከባቢ ክእውጃ እንከለዋ፣ 47 ዓድታት ኣብ መስርሕ ከም ዝርከባ፣ እተን ዝተረፋ ድማ ክሳብ 2020 ክትግብርኦ መደብ ወጺኡ ይስርሓሉ ከም ዘሎ በሪሁ። ጸገም መጓዓዝያ፣ ዘይምጥርናፍ ዓድታት፣ ሕጽረት ሞያዊ ዓቕምን መሳርሕን ዓይኒ ምድሪ፣ ከምኡውን ምኽሳል ደግሲ ኣብ ገለ ዓድታት ካብቶም ቀንዲ ብድሆታት ከም ዝነበሩ ክግለጽ እንከሎ፣ ጎስጓሳት ምክያድ፣ ምጥርናፍ ዓድታት፣ ብደረጃ ምምሕዳራት ከባብን ዓድታትን ቀጻሊ ምክትታልን ገምጋምን ምክያድን ዓዳዊ ሕግታት ምትእትታውን ካብ ዝተወስዱ ስጉምትታት ምዃኖም ተሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ከባብያዊ ጥዕና ኣቶ ብርሃነ ገብረኪዳን ብወገኑ፣ ንኣገዳስነት ኮም ዝመርሖ ሓባራዊ ጽሬት ኣብ ምርግጋጽን ምውሓስን ጥዕና ዜጋታት ድሕሪ ምግላጽ፣ ነቶም ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻርን ንምጥፋእን ኣብ ዝካየድ ዘሎ ወፍሪ ዓቢ ኣስተዋጽኦ ከም ዘለዎ ገሊጹ። ተሰሪሑ ዘሎ ከመይ ጌርና ኢና ጽፈቱን ኣሰራርሕኡን ንምሕያሉን ነተን ተሪፈናና ዘለዋ ዓድታት ከኣ ከመይ ጌርና ኢና ናብቲ ንደልዮ ዘለና ዕላማታት ንምብቃዕ ጻዕርን መደብን ንምስራሕ ዝዓለመ እዩ። ስለዚ እስካብ ሕጂ ኣብ ዞባ ዓንሰባ ተኻይዱ ዘሎ ኣብ 248 ዓድታት፣ 248 ዓድታት ተኣታትዩ ዝኮም ዝሰረቶ ሓባራዊ ጽሬት፣ ካብዚአን 201 ዓድታት ሓንሳብ ንሓዋሩን ኣዊጀን ይርከባ። እተን 47፣ 16 ሚእታዊት ከኣ ኣብ መስርሕ ዘለዋ እየን። እተን ጋና ዘይበጻሕናየን እውን ዓድታት ኣለዋና፣ ስጋብ 47 ዝኾና። ነዚአን ንምትግባር ከኣ፣ ስለዚ እቲ ዋዕላ ብዓቢኡ ኣብዚአን ኣተኲሩ ይዛረብ ኣሎ ማለት እዩ። ኣብ ዞባ ዓንሰባ ካብ 2008 ጀሚሩ ስጋብ ሕጂ ኣብ ጽቡቕ መደብ ይኸይድ ኣሎ። እዚ ከኣ ናይ ኩሉ ተራ ምዃኑ፣ ናይ ኩሉ ሕብረተሰብ፣ ዞባ፣ ንኡስ ዞባ፣ ምምሕዳር ከባቢታት፣ ኣነባበርቲ ዓድታት፣ ኮሚቴታት፣ ናይ ኩሉ ውጽኢት ናብዚ ከብጽሓና ክእል እዩ። ስለዚ እዚ ኩሉ ስራሕ ዝግበር ዘሎ ኮም ሰረተ ሓባራዊ ጽሬት እንታይ እዩ? እንታይ እዩ ረብሓ መወዳእታ? ሓደ ጥዕና ስድራ ቤታትን ዓድታትን ንምሕላው። ኣብ ሚኒስትሪ ጥዕና ዳይሬክተር ከባብያዊ ጥዕና ዶክተር ዞሚ ኣለሙ ድማ፣ ኤርትራ ብደረጃ ኣህጉር ጨቢጣቶ ዘላ ዓወታት ዘሐጉስ እኳ እንተኾነ፣ ዘዛኒ ክኸውን ከም ዘይግባእ ብምጥቃስ፣ 85 ሚእታዊት ካብ ተመሓላለፍቲ ሕማማት ንንጽህናን ንጽህና ከባቢናን ብምውሓስ ከነጥፍኦም ከም እንኽእል ኣፍሊጡ። እንታይ እዩ እቲ ቀንዲ ዕላማ እንድሕር ኢልካ፣ መጠነ ሞት ኣዴታትን ህጻናትን ምጉዳል ተታሒዙ ዝኸይድ እዩ። ምኽንያቱ ቀልቀል ንርእሱ ካብ 85 ዓይነት ዝተፈላለዩ ሕማማት ከጥቅዓና ዝኽእል እዩ። ዝያዳ ተጠቃዕቲ ናይዚ ከኣ ኣዴታት፣ ህጻናት፣ ሽማግለታት ስለ ዝኾነ፣ ስንኩላን እውን ብኡ ልክዕ ስለዚ ነዚኦም ንምድሓን እንድሕር ኮይኑ እዚ ነበጋግሶ ኣለና ማለት እዩ። መሻርኽቲ ኣብ መወዳእታ ንኣድማዕነት ናይቲ ዝወፀ መርሓ ጎደና ምንጪ ዝስተ ማይ ክወሓስ፣ ጎስጓሳት ክሕይል፣ ጻዕቂ ህዝቢ ዝረኣዮ ከባቢታት ዕዳጋታትን ትካላት ማሕበራዊ ኣገልግሎትን ኣቓልቦ ክወሃቦ ዝብሉን ካልኦትን ሓሳባት ኣቕሪቦም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣብ መወዳእታ ምስ ኩሉ ሕፅረታቱ እቲ ዝተሰላሰለ ዕማም ዝምስገን ውፅኢት ከም እተረኽቦ ብምሕባር፣ ኣካላት ምምሕዳር፣ ጨናፍር ሚኒስትርታት፣ ሃገራውያን ማሕበራት፣ ሃይማኖታውያን ትካላትን ወከልቲ ጥዕና ዓድን ስለቲ ኣበርክቶኦም ሞጊሱን ነቲ ሓድሽ ውጥን ስራሕ ብኣድማዕነት ንምትግባር ምትሕብባሮም ከዛይዱ ተላብዩን። ጉጅለ ፓልቶክ EPLF ህግደፍ ቪዥን ሩም 100,000 ዶላር ንማሕበር ሓርበኛታት ስንኩላን ኣበርኪቱ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ዳናይት ገብረ ህይወት። ኣብ ዝተፈላለያ ሃገራት ዝነብሩ ኣባላትን ተኸታተልትን ኣብ ማሕበራዊ መራኸቢታት ፌስቡክ፣ ዩቲዩብን ትዊተርን ዝነጥፍ ጉጅለ ፓልቶክ EPLF ህግደፍ ቪዥን ሩም ዝኾኑ ዜጋታት ብምኽንያት ኣህጉራዊ መዓልቲ ስንኩላን ንፕሮጀክትታት ሃገራዊ ማሕበር ሓርበኛታት ስንኩላን ኩናት ዝውዕል 100,000 ዶላር ኣበርኪቶም። ብ28 ጥሪ ኣብ ማእከላይ ቤት ጽሕፈት ማሕበር ኣብ ዝተኻየደ ናይ ምርኽኻብ ስነ ስርዓት ኣባልቲ ጉጅለ ተቐማጣይ ካሊፎርኒያ ኣቶ ሃብተሱስ ክፍለሱስ ንኤሪና ኣብ ዝሃቦ ሓበሬታ፣ ኣብ መላእ ዓለም ዝነብሩ ብማሕበራዊ መራኸቢታት ዝተኣኻኸቡ ኣባላት ብኣካል ዘይፋለጡ ግን ከኣ ብሃገራውነት ዝተጠምሩ ምዃኖም ብምሕባር፣ ጽጉማት ወገናቶም ንምሕጋዝን ንምድጋፍን ዝተፈላለዩ ተበግሶታት ክወስዱ ምጽንሖም፣ እዚ ናይ ሕጂ ድማ መቐጸልታ ናቱ ከም ዝኾነ ጠቒሱ፣ ኣብ መጻኢ እውን ተመሳሳሊ መደባት ንምስልሳል ሓሳብ ከም ዘሎ ኣብሪሁ። EPLF ህግደፍ ቪዥን ሩም ናይ ፓልቶክ ሩም እዩ። ምስኦም ብምውህሃድ ተዘራሪብና ዝገበርናዮ፣ ንሳቶም እዮም ዳርጋ ዝሰርሕዎ። ኣብ ሙሉእ ዓለም ዘሎ ኤርትራዊ ድማ ኣብ ፓልቶክ፣ ኣብ ፌስቡክ፣ ኣብ ኩሉ ዝነጥፍ፣ ኣብቲ ሶሻል ሚድያ ዝነጥፍ ብምሉኡ ንዓኣ ምስ ሰምዐ ኩሉ ተሳቲፉ። ገጸ ኣይፈልጦ፣ ሕጋዊ ሽመን እውን ኣይፈልጦ። ብሽም እንታይ ደኣ ንስንኩላን ይኸይድ ኣሎ ብምባል ዝተኣኻኸበ ገንዘብ እዩ። ዝሃበ መን ካበይ ሂቡ፣ ክንደይ ሂቡ፣ ኣነ ተቐቢለ፣ ኣነ ኸበይ እትውየን ክፈልጥ ስለ ዘለዎ፣ ብምሉእ እንተን ዝሃቡኒ 100,000 ዶላር ኢና ኣዋፂና፣ ተዋፂአን ከዓ 100,000 ዶላር ኣብ ገዘአን ኣትየን ኣለዋ ማለት እዩ። ሰብ እውን ክሰምዓካ ወይ ክህበካ ድልየቱ፣ ክኸፍል እንተ ደኣ ኮይኑ፣ ዝሪኦ ነገር ክህልዎ ኣለዎ። ግልጹነት ክህልወካ ኣለዎ። ተሓታትነት ክህልዎ ኣለዎ። ግልጹነት ተልይካ ጸገም የለን። ሕጂ እንታይ እዩ እዚ? ኣብ መንጎ ዝጠፋፋእ የለን። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መምህር ገረብርሃን እያሱ ብወገኑ፣ ምሕጋዝ ሓርበኛታት ስንኩላን ኩናት ሓላፍነት ናይ ኩሉ ሃገራዊ ኤርትራዊ ምዃኑ ብምሕባር፣ ነቶም ግዱሳት ዜጋታት ስለቲ ንሓርበኛታት ወገናቶም ዘርኣይዎ ክብሪ ሞጊሱ። ልዕሊ ዝኾነ ይኹን ንኤርትራዊ ዜጋ እዩ ዝምልከት። ምክንያቱ እዚ ጸጋ ናጽነትን ቅሳነትን ረኺብናዮ ስለ ዘለና ሲ ንሶም ስለ ዝሰንከሉ ወይ ከዓ በሽሓት ዝቑጸሩ ሓርበኛታት ስለ ዝተሰውኡ እዩ። ስለዚ፣ እዚ ነዞም ስንኩላን እዚኣቶም ምእንቲ ህዝብን ሃገርን ናይ ዝሰንከሉ ሓርበኛታት ናይ ምሕጋዝ እውን ግቡኣት ኣለዎም፣ ዕዳ ኣለዎም። ዘይተኸፍለ ዕዳ ስለ ዘለዎም፣ እዚ ዕዳ ከም ዘለዎም ፈሊጦም፣ ዝያዳ ንሶም ምስቲ ነዞም ስንኩላን እዚኣቶም ወኪሉ ዝንቀሳቐስ ዘሎ ማሕበር ኢድን ጓንትን ኮይኖም ኣበርክቶኦም እናሓየሉ ክቕጽሉ ጥራይ እየ ከማሕጽኖም ዝደሊ። ጉጅለ ፓልቶክ EPLF ህግደፍ ቪዥን ሩም ኣብ ዝሓለፈ ክልተ ዓመታት ንመናበይ ደቂ ስዋኣት 44,000 ዶላር፣ ስንክልቲ ክነሳ ስንኩላን ስድራ ቤትና እትኣሊ ኣብ ማይ ሓባር እትነብር ወይዘሮ ኣስካሉ ገረ መስቀል 11,000 ዶላር፣ ኣብ ንኡስ ዞባ ማይ ዓይኒ ንእትነብር ከቢድ ስንክልና ዘለዎም ሓሙሽተ ቆልዑ ዘለዋ ስድራ 17,000 ዶላር፣ ከምኡ እውን ንማዕከን ደቂ ስዋኣት 4,300 ዶላር ከም ዘበርከተ ይዝከር። እዚ ጉጅለ እዚ ጽጉማት ወገናት ንምሕጋዝ ብዝብል ዕላማ ቅድሚ ክልተ ዓመት ዝተመስረተ ኣብ ማሕበራዊ መራኸቢታት ዝነጥፍ ጉጅለ እዩ። ኣብ ንኡስ ዞባ ከርከበት ምምሕዳራት ከባቢ ሂምቦል ቀጨጭ፣ ኤካርዕን ሃማሽ ድባን ምርጫታት ኣመሓደርትን ኣካየድቲ ስራሕን ተኻይዱ። ኣብቲ እዋን ምርጫ ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ኣብ ዝሃቦም መብርሂ፣ እቲ ዕላማ ህዝቢ የመሓድሩኒ እዮም ዝበሎም ካብ መንጎኡ ክመርጽ ምዃኑ ብምጥቃስ፣ ቅጥዕታት ናይቲ ምርጫ ዝምልከት መግለጺ ኣቕሪቡ። እቶም ዝተመርጹ ኣብ ዘመሓላለፍዎ መልእኽቲ፣ ህዝቢ ዘሰከሞም ሓላፍነት ብግቡእ ተገንዚቦም ብተወፋይነትን ቅንዕናን ክሰርሑ ቃል ኣትዮም። ነበርቲ ብወገኖም ኣብ ጎኒ እቶም ዝተመርጹ ብምዃን ልምዓታዊ መደባት ብኣድማዕነት ንምትግባር ብዝለዓለ ክሰርሑ ዘለዎም ድልውነት ገሊጾም። ኣብ ንኡስ ዞባ ተሰነይ ኣብ 2018 ብምትሕብባር ህዝብን ፖሊስን ብዝተኻየደ ጻዕሪ ተርእዮ ገበናትን በደላትን ከም ዝነከየ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ኣመናይ ዘውደ ሓቢሩ። ተለንተ ኣመናይ ምስ ተምሃሮ ኣብ ዝገበሮ ርክብ ዝተፈጸሙ ገበናትን በደላትን ምስ ናይ 2017 ክነጻጸሩ እንከለዉ ተርእዮ ገበናት ብ47 ሚእታዊት፣ ተርእዮ በደላት ድማ ብ35 ሚእታዊት ከም ዝጎደለ ኣብሪሆም። እዚ ዓወት እዚ ዘዛኒ ከም ዘይኮነ ጠቒሱ ድማ ናብ ዝተሓተ ደረጃ ንምውራድ ሕብረተሰብ ብሓፈሻ መንእሰያት ድማ ብፍላይ ምትሕብባሮም ምስ ፖሊስ ከዕዝዙ ተላብዮም። ኣብ ዝሓለፈ ዓመት ኣብቲ ንኡስ ዞባ 87 ሓደጋታት ተሽከርከርቲ ከም ዘጋጠመ፣ ብሰንኩ ህይወት 12 ሰባት ክጠፍእ እንከሎ 51 ከም ዝቖሰሉ፣ ኣብ ንብረት ድማ ኣስታት 1 ሚልዮን ናቕፋ ዝግመት ዕንወት ከም ዝወረደ ዝሓበረ ተለንተ ኣመናይ፣ ጥሕሰት ሕጊ ትራፊክ ብቐዳምነት ካብ ዝጥቀሱ ገበናት ብምዃኖም ሕጊ ትራፊክ ንኽኽበር ተራ ተምሃሮ ክዓዝዝ ኣተሓሳሲቦም። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ሕጂ እውን ደጊመ ብኽብሪ ዕድም። ኣሜሪካ ብ28 ጥሪ ኣብ ልዕሊ ሃገራዊ ኩባንያ ነዳዲ ቨንዙዌላ እገዳ ኣጽኒዓ። ዕላማ እቲ እገዳ ናብ መንግስቲ ፕሬዚደንት ኒኮላስ ማዱሮ ክቐንዕ ከም ዝጸንሐ ንዝገለጾ ጸጋታት ንምዕጋት ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። በዚ ድማ እቲ እገዳ ፕሬዚደንት ማዱሮ ስልጣን ንኹዋን ጓይዶ ክሳብ ዘረክብ ጥራይ ክጸንዕ ከም ዝኽእል ይእመት። ኣሜሪካ ትርከበን ሓያሎ ሃገራት ደገፈን ንሚስተር ጓይዶ ገሊጸን ከም ዘለዋ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ወዲ 35 ዓመት ኹዋን ጓይዶ ባይቶ ሃገሩ ሓድሽ ቦርድ ዳይሬክተራት ኩባንያ ነዳዲ ክመዝዝ ምዃኑ ሓቢሩ ኣሎ። ነዚ ብኣሜሪካ ዝተወስደ ስጉምቲ ዝኾነነ ፕሬዚደንት ማዱሮ ብወገኑ፣ ሃገሩ ኣብ ልዕሊኣ ሕጋዊ ዝበሎ ስጉምቲ ከም እትወስድ ኣፍሊጡ። ብኻልእ ወገን፣ ቻይና፣ ሩስያ፣ ቱርክን ኢራንን ዝርከበአን ገለ ሃገራት ኣብ ቨንዙዌላ ዝግበር ግዳማዊ ምትእትታው ይቃወማ ኣለዋ። ሶርያን ኢራንን ኣብ ሓያሎ መዳያት ዘተኮረ ክልተኣዊ ስምምዓት ከቲመን። ላዕለዎት ሰብ መዚ ክልቲአን ሃገራት ብ28 ጥሪ ኣብ ከተማ ደማስቆ ኣብ ዘካየድዎ ርክብ፣ ኣብ መዳያት ቁጠባ ብሓፈሻ፣ ንግዳዊ ምልውዋጥ ድማ ብፍላይ ብሓባር ንምስራሕ ዘኽእል ስምምዕ ፈሪሞም። እተን ሃገራት ኣብ ጽላታት ሕርሻ፣ ወፍሪ፣ ትሕተ ቅርጺ፣ ጸዓት፣ ትምህርትን ካልእን ክተሓጋገዛ ምዃነን እውን ኣብቲ ርክብ ተገሊጹ። ሽበራ ንምጥፋእ ንሶርያ ክትህቦ ዝጸንሐት ሓገዝ ከም እትቕጽሎ ዝሓበረት ኢራን፣ ብውግእ ዝዓነወ ትሕተ ቅርጺ እታ ሃገር ዳግም ኣብ ምሕዋይ እውን ኩሉ መዳያዊ ደገፍ ከም እትገብር ኣፍሊጣ ኣላ። ንተበግሶ ኢራን ዝሞገሰት ሶርያ ብወገና፣ ምስ ኢራን እትገብሮ ምትሕብባር ከተሐይሎ ገሊጻ። ኣብ ማእከላይን ምዕራባውን ኣሜሪካ ኣብ ውሽጢ ዝሓለፈ ርብዒ ዘመን ዝሓየለ ምዃኑ ዝተገልጸ በረድ ዝዓብለሎ ቀዝሒ ተኸሲቱ። ብሰንኪ እዚ ገና ክውስኽ ከም ዝኽእል ዝግለጽ ዘሎ ቀዝሒ፣ ብ28 ጥሪ ኣሽሓት በረራታት ከም ዝተሰናኸለ፣ ኣማኢት ኣብያተ ትምህርትን ካልኦት ትካላትን ድማ ተዓጽዮም ከም ዝወዓሉ ተሓቢሩ። ኣብ ገለ ከባቢታት መጠን ዛሕሊ 48 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ኸኣ ኣብ ህይወት ሰብ ስግኣት ክፈጥር ከም ዝኽእል ተገሊጹ ኣሎ። ቺካጎ፣ ኦሃዮ፣ ሚኒሶታ፣ ሚቺጋን፣ ዊስኮንሰንን ካልኦትን በቲ ሕማቕ ኩነታት ኣየር ካብ ዝተሃስያ ከተማታትን ክፍላተ ሃገርን ኣሜሪካ ምዃነን ተፈሊጡ። ከምዚ ዓይነት ተርእዮ ኣብ ኣሜሪካ ኣብ ውሽጢ ርብዒ ዘመን ናይ ፈለማ ምዃኑ ጸብጻባት ይሕብሩ። ውድብ ሕቡራት ሃገራት ኣብ ምዕራብ ኣፍሪቃዊት ሃገር ዲሞክራሲያዊት ሪፓብሊክ ኮንጎ ኣስከሬናት ዝሓዘ ብውሕዱ 50 ጋህስታት ከም ዝተረኽበ ኣፍሊጡ። እቲ ጋህስታት ካብ ወርሒ ታሕሳስ 2018 ጀሚሩ ብብዝሒ ቀቢላውን ሃይማኖታውን ግጭታት ዝካየደሉ ዘሎ ምዕራባዊ ሸነኽ እታ ሃገር ከም ዝተረኽበ ዝሓበረ እቲ ውድብ፣ ኣማኢት ሰባት ሞይቶም ክኾኑ ከም ዝኽእሉ ኣሚቶም። መንግስቲ ዲሞክራሲያዊት ሪፓብሊክ ኮንጎ እቲ ጃምላዊ ቅትለት ብመን ከም ዝተፈጸመ ከጻሪ ውድብ ሕቡራት ሃገራት ጸዊዑ ኣሎ። ኣብ ውሽጢ ዝሓለፈ ክልተ ኣዋርሕ ኣብ ምዕራባዊ ሸነኽ እታ ሃገር ብዝተኻየደ ግጭታት ህይወት ኣስታት 1000 ሰባት ከም ዝጠፍኦም ጸብጻባት ዝሕብሩ። እቲ ግጭታት ሓድሽ ፕረዚደንት እታ ሃገር ኮይኑ ዝሓለፈ ሰሙን ቃለ ማሕላ ንዝፈጸመ ፌሊክስ ሸስኬዲ ብድሆ ክኾኖ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ተንተንቲ ይእምቱ። መንግስቲ ግሪክ ብሰንኪ ቁጠባዊ ቅልውላው ንዘስዓበ ማሕበረ ቁጠባዊ ጸጋታት ዜጋታት ንምቅላል ንሰራሕተኛታት መንግስቲ ናይ 11 ሚእታዊት ወሰኽ ደሞዝ ክገብር ወሲኑ። ብመሰረት እዚ ካብ መጀመርያ ዝመጽእ ወርሒ ለካቲት ዝትግበር ውሳነ ዝተሓተ ደሞዝ ሰራሕተኛታት ካብ 586 ዩሮ ናብ 650 ዩሮ ክብ ከም ዝብል ቀዳማይ ሚኒስትር ኣሌክስ ሲፕራስ ብ28 ጥሪ ኣፍሊጡ። እዛ ውሽጢ 10 ዓመታት ንፈለማ ግዜ ዝተገብረ ወሰኽ ደሞዝ በቲ ቁጠባዊ ቅልውላው ብኣሉታ ተጸልዩ ዝጸንሐ ማሕበረ ቁጠባዊ ህይወት ሰራሕተኛታት መንግስቲ እታ ሃገር ብኸፊል ከቃልል ከም ዝኽእል ተገሊጹ። ይኹን እምበር እቲ ስጉምቲ ኣብታ ካብ ኣባል ሃገራት ዞባ ዩሮ ዝተሓተ መጠን ዕብየት ቁጠባ ተመዝግብ ከም ዘላ ትግለጽ ግሪክ ዝቕባበ ከየስዕብ ክኢላታት እቲ ዓውዲ ስጋቶም ይገልጹ። ግሪክ ኣብ 1998 ብደረጃ ዓለም ብዝተኸስተ ከቢድ ቁጠባዊ ቅልውላው ካብ ዝተሃስያ ሃገራት ኤውሮጳ እያ። ኣብ ዝሓለፈ ቀረባ ዓመታት መጠን ሽቕለት ኣልቦነት ብፍላይ ኣብ መንእሰያት 27 ሚእታዊት በጺሑ ምንባሩ ጸብጻባት ይሕብሩ። ፕሬዚደንት ኣሽራፍ ቃኒ ጣሊባን ምስ መንግስቲ ኣፍጋኒስታን ዘተ ከካይድ ደጊሙ ጸዊዑ። እቲ ዕጡቕ ጉጅለ ዘይምርግጋእ ኣፍጋኒስታን ንምዕራፍ ምስ ኣሜሪካ ንዘካይዶ ዘሎ ርክባት ዝመጎሰ ፕሬዚደንት ቃኒ ምስ መንግስቲ እውን ተመሳሳሊ ዘተ ከካይድ ብ28 ጥሪ ኣብ ከተማ ካቡል ኣብ ዝሃቦ መግለጺ ተማሕጺኑ። ኣሜሪካን ጣሊባንን ኣብ ቀጠር ከካይድዎ ኣብ ዝቐነዩ ርክብ ኩነታት ኣፍጋኒስታን ብሰላማዊ መንገዲ ንምፍታሕ ኣብ ዝሕግዝ እማመ ከም ዝተረዳድኡ ይፍለጥ። ብመሰረት እቲ ስምምዕ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ኣብ ውሽጢ 18 ኣዋርሕ ክወጽእ፣ ድሕሪኡ ድማ ናይ ሰላም ውዕል ክኽትሙ እዮም። ፕሬዚደንት ኣሽራፍ ቃኒ እቲ ስምምዕ ብመንግስቲ ኣፍጋኒስታን ክምእከል ጸዊዑ ኣሎ። ጣሊባን ካብ መንግስቲ ኣፍጋኒስታን ክቐርበሉ ንዝጸንሐ ተደጋጋሚ ናይ ዘተ ጻውዒት ከም ዝነጸጎ ጸብጻባት ይሕብሩ። ናይ መወዳእታ ዜና። ብ28 ጥሪ ኣብ ሃቫና ርእሰ ከተማ ኩባ ብዘጋጠመ ህቦብላዊ ንፋስ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ ሰለስተ ሰባት ክሞቱ እንከለዉ ልዕሊ 170 ከም ዝቆሰሉ ሰብ መዚ እታ ሃገር ሓቢሮም። ብሰንኪ እቲ ህቦብላዊ ንፋስ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ዝሓበሩ እቶም ሰበ ስልጣን ገለ ግዳያት ብፍርስራስ ህንጻታት ተደብዮም ክህልዉ ከም ዝኽእሉ ኣሚቶም። እቲ ህቦብላ ኣቐዲሞም ኣብታ ከተማ ካብ ዘጋጠሙ ተመሳሳልቲ ሓደጋታት ዝሓየለ ምዃኑ እዮም ጸብጻባት ዝገልጹ። ኣብ ክረምቲ 2018 ኣብ ኩባ ብዘጋጠመ ብርቱዕ ዝናብ ዝተሓወሶ ህቦብላዊ ማዕበል ዓሰርተታት ሰባት ከም ዝሞቱ ይግለጽ። ብኻልእ ወገን ብ27 ጥሪ ኣብ ከባቢ ከተማ ኬፕ ታውን ሪፓብሊክ ደቡብ ኣፍሪቃ ዝርከብ እምባ ብዘጋጠመ ባርዕ መሮር ኣከባብያዊ ዕንወት ወሪዱ። እቲ ንሓያሎ ሰዓታት ዝቐጸለ ባርዕ ብርክት ዝበላ ነፈርቲ ብዝተጸንበሮ ስርሒት ኣብ ትሕቲ ቁጽጽር ከም ዝወዓለ ተገሊጹ። ጠንቂ እቲ ሓደጋ ዛጊት ከም ዘይተፈልጠ ተሓቢሩ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ።